ዘይስርሖም ዝሰርሑ ኣለዉ ከሰባት ጽቡቕ ዘይመነዩ ተፈጥሮኦም ቅንኣት እሞኣነስ ኣብ ምንታይ ውዒለ ሰመይን ምጽላም ውድዝ ተላሕለ ኣብ ክንዲ ዝተኻለስኩ ብዓቕመይ ክነብር ትንኮኸበይ ታይ ኣቢሱ ዝምረር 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 ገባሪት ክፍታ ኾይነ ካብዝግነይ ረፈደይ ሕማተ ተመኔ ንርእሰዩ ንባዕለይ ስለዚ ትፍረዱኒ ከይፈለጥኩም በሓውሪ ኢልኩም ኢልካ ነውሪ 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 ካብ ንስማይ ተጸለሙ ነቲ ኮነ ኢልካ ዝተገብረ ኩነታተይ ዘይትሓቱ ንምንታይ ከም ተወርየ ካብ ሰቒልኩም ኣባዶ ምዝራብ ስራሕ ኣይኮነን ኣብ ሕሜታ ምዕራብ ስራሕ ኣይኮነን ኣብ ሕሜታ ምዕራብ ትኒቶም ዘይሰመረ ናብራ ዘይበለፋሕፋሕ ስለዘየሕለፍኩ ጊዜይ ምስ ኣማራሳ ንኸይህብሉን ኢነ ኣይሂቦምን እየ ክብረይ ጽባሕ ተገነ ንዘይኮኑ ጽግዐ በጃኹም ግደፉኒ ኣነ ጥራለን ዘይተፈትሐ ከምቲ ሓያል ፀሓይ ዝባነይ ዝፀሐ ስለዚ ትፍረዱኒ ተጸልሙ ስመይ ናባይ ካብቲ ማሊ ንኸሓይሽ ቃልሰይ ስለዚ ትፍረዱኒ ተጸልሙ ስመይ ናባይ ካብቲ ማሊ ንኸሓይሽ ቃልሰይ ትኒቶም ዘይሰመረ ናብራ ዘይበለፋሕፋሕ ስለዘየሕለፍኩ ጊዜይ ምስ ኣማራሳ ንኸይህብሉን ኢነ ኣይሂቦምን እየ ክብረይ ጽባሕ ተገነ ንዘይኮኑ ጽግዐ በጃኹም ግደፉኒ ኣነ ጥራለን ዘይተፈትሐ ከምቲ ሓያል ፀሓይ ዝባነይ ዝፀሐ ስለዚ ትፍረዱኒ ተጸልሙ ስመይ ናባይ ካብቲ ማሊ ንኸሓይሽ ቃልሰይ ስለዚ ትፍረዱኒ ተጸልሙ ስመይ ናባይ ካብቲ ማሊ ንኸሓይሽ ቃልሰይ ትኒቶም ዘይሰመረ